ኣብ ኢትዮጵያ ኣብ ክልላት ኦሮሚያን ኣምሓራን ዘሎ ግጭታት ብሓያል መልክዕ ይቕጽል ኣብ ዘለዎ እዋን ኣብ ክልል ኦሮሚያ ዞባ ምዕራብ ሸዋ ወረዳ ኖኖ 12 ነበርትን 22 ዕጡቓትን ከም ዝተቐተሉ ምምሕዳር እቲ ከባቢ ሓቢሮም እቶም 12 ሰባት ነበርቲ ካብ ዞባ ጉራጌ ወፂኦም ተባሂሎም ብዝእመነሎም ዕጡቓት ፋኖ ብዝተፈጸመ መጥቃዕቲ ከም ዝተቐትሉ 22 ዕጡቓት ድማ ብሓይልታት ፀጥታ ከም ዝተቐትሉ ሰብ መዚ ሓቢሮም ኣብ ወረዳ ኖኖ ቁሸት ሃሎ ዲኒቂ በቐዳም ነበርቲ መጥቃዕቲ 22 ሰባት ከም ዝሞቱ እኳ ተገለጹ ኣመሓዳሪ ወረዳ ኖኖ ግን 12 ነበርቲ ጥራይ ከም ዝሞቱ እዩ ሓቢሩ ዘሎ ኣመሓዳሪ ወረዳ ኖኖ ድሕሪ መጥቃዕቲ ሓይልታት ፀጥታ መንግስቲ ኣብ ተኸባቢ ተዋፊሮም ስጉምቲ ከም ዝወሰዱ ብምግላጽ 22 ነበርቲ ተቐቲሎም ዝብል ሓሶት እዩ 12 ጥራዮም ተቐቲሎም ልዕሊ 22 ዕጡቓት እዮም ተቐቲሎም ክብል ኣረድዩ ነበርቲ እቲ መጥቃዕቲ ዝተፈጸመላ ዓዲ ካብ ዞባ ጉራጌ ዝሰገሩ ዕጡቓት ፋኖ በሰንበት ምሸት ዘስካሕክሕ መጥቃዕቲ ፈጺሞም ክብሉ እዮም ከሲሶም ንድሕነቱ ብምስጋእ ሽሙ ኸይርቋሕ ዝሓተተ ሓደ ነባሪ ኣብ ዝሃቦ ሓበሬታ እቶም ካብ ዞባ ጉራጌ ዝተወገሱ ዕጡቓት ህፃናት ዝርከብዎም ንጹሃት ሰላማውያን ሰባት ኣጥቂዖም ኢሉ ኣብቲ ቅድሚ ሕጂ ተደጋጋሚ መጥቃዕቲ ዝፍጸመሉ ወረዳ ኖኖ ሕጂ ዝተፈጸመ መጥቃዕቲ ኣብ ውሽጢ ገዝኦም ኣብ ደገን ዝሞቱ ሰባት ናብ 22 ከም ዝበጽሕ እቲ ነባሪ ይዛረብ ኣመሓዳሪ ወረዳ ኖኖ ነቲ በቲ ነባሪ ዝተጠቕሰ ብዝሕቢ ምንጻግ እቶም ዕጡቓት ካብ ዞባ ጉራጌ ከም ዝመጹን እቲ መጥቃዕቲ ዝፈጸሙ ድማ ተራ ሸፋቱ ምዃኖም ገሊጹ ንሱ ወሲኹ እቶም ኣብቲ ከባቢ ዓብ ናይ ፀጥታ ፀገም ዘስዕቡ ዘለዉ ዕጡቓት ሰራዊት ሓርነት ኦሮሞ ምዃኖም እውን ይኸስስ ንፋኖ መንገዲ ፀርጉ ንሳቶም እዮም እቶም ብሽም ፋኖ ዝንቀሳቐሱ መንግስቲ ንምውዳቕ ዝቃለሱ ዘይኮኑስ ተራ ሸፋት እዮም በተደጋጋሚ ናብ ባራት ብምኻድ ብለይቲ ብብረት መጥቃዕቲ ይፈጽሙ ኣለዉ እውን ኢሉ ዓባይ ብሪጣንያን ፈረንሳን ብዝተሰማምዖ ሓደ ኸኣቱ ሓደ ክወፅእ ብዝብል ውጥን ካብ ዓዲ እንግሊዝ ናብ ፈረንሳ ዝተመልሰ ኤርትራዊ ብሃውሪ ተመሪጹ ከም ዝተሰጎገ ተዛሪቡ እቲ ዮናስ ብዝብል ሽም ክጥቀስ ዝሓተተ መንእሰይ ኣብ ዝተናውሐ ሃገራዊ ኣገልግሎት ኣብ ዝነበረሉ እዋን ብሰንኪ እምነቱ ኣደራዕ ከይወርደ ብምስጋእ ካብ ሃገሩ ክሃድም ከም ዝተገደደ ይገሊጹ ዮናስ ብቤላሩስ ፖላንድን ፈረንሳን ኣቢሉ ናብ ዓባይ ብሪጣንያ ከም ዝተጓዓዘ ምስ ካልኦት 71 ሰባት ኣብ ሓንቲ ንእሽቶ ጃልባ ተሰቒሉ ንመትረቢ እንግሊዝ ከም ሰገረን ገሊኡ ምስኡ ዝነበሩ ኣብ ዓዲ እንግሊዝ ዕቑባ ከም ዝረኸቡን ሓቢሩ ንኽስጓግ ብሃውሪ ከም ዝተመርጸ ከም ዝኣመን ዝገለጸ ዮናስ ቅድሚ ናብ ፈረንሳ ብነፋሪት መግዓዙ ንኽልተ ኣዋርሕ ከም ዝተኣስረ እውን ገሊጹሎ ንምንታይ ካብ ካልኦት ንሱ ተመሪጹ ክምለስ ከም ዝተገብረ ንዝቐረበሉ ሕቶ ኣይፈልጥን እቲ እንኮ ምኽንያት ካብ ውሑስ ሃገር መጺኻ ዝብል እዩ ኣነ ጥራይ ግን ኣይኮንኩን ክንደይ ሰባት ይሰግሩ ኣለዉ 3000-4000 ወርሒ ክብል ይመሊስ ሓቲቱ ሕጂ ንግዚኡ ኣብ ፓሪስ ኣብ ዝርከብ ማእከል ስደተኛታት ዝነብር ዘሎ ዮናስ ካብ ሕብረት ኤውሮጳ ናብ ኤርትራ ክጥረዝ ዘለዎ ተኽእሎ ጸቢብ እኳ እንተኾነ እንተተመሊሱ ግን ከይእሰር ስግኣት ከም ዘለዎ ገሊጹ እቲ ኣብ ሓምለ ዝተኣወጀ ውጥን ሰባት ንመትረብ እንግሊዝ ከይሰግሩ ንምዕጋት ስደተኛታት ኣብታ ኣህጉር ሕቶ ዕቑባ ከቕርቡ ንምትብባዕ ዝዓለመ እዩ ዛጊት 23 ሰባት ናብ ፈረንሳ ተመሊሶም ኣለዉ ብመሰረት እቲ ውዕል ፈረንሳ ብንእሽቶ ጃልባ ናብ ዓባይ ብሪጣንያ ዝተጓዓዙን ሕቶ ዕቑቦም ዝተነጽገን ስደተኛታት ክትቅበሎም ተሰማሚዓ ከመማሲኡ ድማ ዓባይ ብሪጣንያ ነቲ መትረብ ክሰግር ዘይፈተነ ከም ስደተኛ ከለላ ዘድልዮ ካብ ፈረንሳ ክትቅበል እያ ብጽሕፈት ውሽጣዊ ጉዳያት 16 ሰባት ብሓንቲ በረራ ብሰንበት ናብ ፈረንሳ ከም ዝተጓዓዙን በዚ ውጥን ካብ ዝተሳለጡ ምምላሳት እቲ ዝዓበየ ምዃኑን ይገልጽ ኣብዚ ዓመት መትረብ እንግሊዝ ንምስጋር ኣብ ዝተገብረ ፈተነታት ካብቲ ኣብ 2024 ዝተመዝገበ 36816 ንላዕሊ ኮይኑሎ ኣብ ሓደ ዓመት ክብረ ወሰን ዝሓዘ ቁጽሪ ሰገርቲ ኣብ 2022 ዝተመዝገበ ኮይኑ 45755 ይበጽሕ እቲ ሎሚ ዓመት ተመዝጊቡ ዘሎ ቁጽሪ ድማ ነዚ ተቓሪብዎ ኣሎ ኣሃዛት ቤት ጽሕፈት ውሽጣዊ ጉዳያት ካብ ዝሓለፉ 7 መዓልታት ኣብ 6 መዓልታት ዝሰገሩ ከም ዘይነበሩ የመልክት ኣብ መንጎ ኤርትራን ኢትዮጵያን ኩናት ናይ መወላዕ ተኽእሎታት እንዳዓበየ ይመጽእ ከም ዘሎ ሓንቲ ፎሬን ፖሊሲ እትበሃል መጽሔት ዘርጊሓቶ ኣብ ዘላ ሓድሽ ጸብጻብ ገሊጻ እታ ማዕከን ኣብቲ ጸብጻባ ካብ ክልቲኦም ወገናት ማለት ካብ ኤርትራን ኢትዮጵያን መጀመርታ ኩናት ክብግስ የዝብል ወገን እኳ እንተዘይሃለወ በቲ ዝቀየር ዘሎ ፖለቲካዊ ዳይናሚክስ ናይቲ ዞባ ከምኡውን ብድሕሪ እቶም ክልቲኦም ሓይልታት ዘለዉ ወገናት ዝቀየር ዘሎ ልፍንትታት ኣብ መንጎ ዘን ክልተ ሃገራት ኩናት ናይ ምልዓል ተኽእሎ
እንዳለ عليه يمص አለ ያይላ እዚ ሕጂ ዝረአ ዘሎ ምልውዋጥ ለፍንትን ፖለቲካዊ ዳይናሚክስን ኣብቲ ዞባ ድማ እቲ ኣብ መንጎ ዘን ክልተ ሃገራት ክልዓል ዝኽእል ዝነበረ ኩናት ተኽእልኡ እንዳዓበየ ይመጽእ ከም ዘሎን ብፍላይ ድማ ኣብ ትግራይ ዘሎ ለፍንታት ምልውዋጥ ነቲ ኩነታት ይቕይሮ ምህላው ገሊጻ ኣብዚ እዋን ክልቲኦም ወገናት ኣብ ትግራይ ዘሎ መፍለያት ናብ ርብሖም ንምውዓል ምሳብ ትግራይ ዝርከቡ ሓይልታት ለፍንቲ ክፈጥሩ ይፍትኑ ከም ዘለው ክትገልጽ እንከላ ኣብ ትግራይ ዘሎ ምልውዋጥ ናይ ለፍንቲ ድማ ነቲ ዘሎ ኩነታት እንዳቀየረ ይመጽእ ምህላውን ሓቢራ በጀካ ዘውን ኣብ መንጎ ክልቲኦም መራሕቲ ማለት ናይ ኤርትራን ኢትዮጵያን ዘሎ ዘይዕረዝ መስል ምፍለያት ከምኡውን ኣብ መንጎ ላዕለዎ ሰበስልጣን ክልቲአን ሃገራት ዝግበር ዘሎ ቃለ ምልልስን ኣብ ዶባት ድማ ሰራዊት ናይ ምዕራድ ዝግበር ዘሎ ምንቅስቃሳት ነዘን ክልተ ሃገራት ናብ ሙሉእ ኩናት ከየምርሐን ተሰጊኡ ኣሎ ያይላ እታ ማዕከን በተወሰኺ ኣብ መንጎ ዘን ክልተ ሃገራት ተኽእሎ ናይ ኩናት የልዕል ኣሎ ዝበለቶ ካልእ ምኽንያት ኢትዮጵያ ኣጽዋራት ብብዝሒ ኣብ ምግዛእ ተዋፊራ ከም ዘላ በጀካ ዘውን ኣብ ኣንፈት ዶባት ናይታ ክትውና ትደሊ ዘላ ወደብ ዓሰብ ናይ ኤርትራ እትገብሮ ዘላ ብብዝሒ ሰራዊት ናይ ምዕራድ ምንቅስቃስ ተገብር በምህላዋ ምዃኑ ገሊጻ ኣብ መደምደምታ እዛ ማዕከን ክልቲኦም ወገናት ከሳብ ሕጂ ኩናት ዘጀመሩሉ ዘለዉ ምኽንያት ብክልቲኦም ወገን እቲ ኩናት ኣነ ሙሉ በሙሉ ክዕወተሉ ዝብል እምነት ስለዘየለ ከምኡ ድማ ብክልቲኦም ወገናት ኣነ ክዕወት ይኽእል ዝብል ዘረጋግጽ መንገዲ ስለዘየለ ከም ዝኾነ እምበር ኣብ መንጎ ዘን ክልተ ሃገራት ኩናት ናይ ምልዓል ተኽእልኡ እንዳዓበየ ዝመጽእ ዘሎ ኢላ ጉዳይ ኣፍ ደገ ባሕርን ወደብን መውጽእ ኣፍ ሰበስልጣና ኮይኑ ዘሎ ኢትዮጵያ ካብ ርእሰ ከተማ ኣዲስ ኣበባ ዝተበገሰ ናብ ወደባዊት ከተማ ፖርት ሱዳን ናይ ሱዳን ዘመርሕ 1512 ኪሎ ሜትር ዝነውሓቱ መንገዲ ባቡር ንምህናጽ መደባት ይሕንጸጽ ምህላው ተገሊጹ ኢትዮጵያን ሪፖርተር እትበሃል ማዕከን ዜና ኢትዮጵያ ዘርጊሓቶ ኣብ ዘላ ዜና بوغان إثيوبيا نزا أديس أبابان ودباويت كتما بورت سودانن زراخب منقد بابور بزملكت مصنعتك كجبر كم سنة ات مصنعتك 4 عامات كم زوسدن ات منقد بابور نخسر رحدما كلتا 217 مليون دولار كم زدليون بمسرت ات تغير زلو مصنعتك أبايتاز تكبر تلمي كحنصصن مسرح نخهنصن دلونت كم زلو قليصا مصنعتي ناي زمن قد بابور كوينا السودان كي جمرون كل زي جمرو خوينو اب قبرين مزوعل كا 217 مليون دولار يخود اب مصنعتي خونه اب مسرح ناي زمن قد بابور اتن إثيوبيا بافريقا زعابيه معرفه نفرتن مهناص زدغف زلو ناي افريقا ناي لمعات بانكي دغف كغبر مخانون تطقيسلا بمسرت ات مصنعتي دما اتي من قد بابور اب إثيوبيا 594 كيلومتر زرغح خوينو اب سودان دما 918 كيلومتر تزرغح كخونيو كاب أديس أبابا تبغيسو اب مريت إثيوبيا بولديا هارا غبيا ورتا غوندر متمان زحلف كوينو اب مريت سودان دما غلابات غدارف كسلا كابو دما نا بورت سودان كبصحيو دليت زلا دحرز تغير زلو مصنعت دما از منقد بابور كهنصلو زخل فاينانساوي مدبات قطباوي تكنيكاوي كوم دما محبراوي كونتات مصنعت كغبرلو مخانه تغليصو نا إثيوبيا نا منقد بابور كوربوريشن ابز حلفه سولس اب سكاي لايت هوتيل أديس أبابا ابز تغبره ناي وفرن ناي نقدن وعلا ناتي مصنعتي تغير لزلو كاب أديس أبابا نا بورت سودان زرغح منقد بابور نقطباون محبراون معباله كلتين هاجرات اقداسي بمبال زغلص خوينو ابزوان كام مصنعتي تزازيمو اب مصاي سئل مغبارن مهناصن طراي تريفو مهلاو غليصو بنك لمعت افريكا خان زمدب مستنا إثيوبيا كاب 2021 كساب 2030 زلوا ناي 10 عامت مدبن ناي سودان كاب 2007 كساب 2031 زبل حيزات صنحت مدب كومدما ناي حبرت افريكا اجندا 2033 زخيت بروجكتي بمبالي غليصو مسرت سبسلطان كوربوريشن منقد بابور إثيوبيا خا زغصل سغمتن منقد بابور نمسرح زدلي وصايتات زشفنلو منقدتات كومدما ناي ديزاين سراحات كخون مخانو غليصو زلو خوينو منستر مغعزيان لوجستيكن تهاجر دما ابزوان إثيوبيا بمنقدي ودب جيبوتن تاجوران اب عمت كبابي 18 مليون طن كارغو نوصايت سدد كمزلان كابزي 14 ميتاويت ببابور زخيد مخانن دحر مغلاص ازي ناي بورت سودان منقدي بابور اندحر تساليطغن تنسرت زقرب بزح كارغو كومدما ببابور زنقساقس زعابيه كخونن اب قطبا دما لعل صلوا كهلوا مخانن حبيرو نحجز تدالو الزيناتات ازينيرو بكالك سب نرغب سلام نعخم